ከለዉ ሲ ተልእኾም እንታይ ካብ ምንታይ ዝነቐለ ኢልካ፣ ካብ ምንታይ እቲ ናቶም ስነ ሓሳብ ወይ ትዛረብዎ ዘለዉ ሲ ካበይ ዝነቐለ ኢልካ ትሓስብ? ኦኬ። ምክንያቱ ካብ ኤርትራ ኤርትራውያን ኢና እዮም ዝብሉ። ኤርትራውያን ኢና እንድሕር ዝብሉ ተዳ ኮይኖም ከምቲ ክጠቕሶ ዝፀንሐ ማለት እዩ፣ ህዝቢ ኤርትራ ብሓድነቱ ዝፍለጥ ክቡር ባህልን ልምድን ዘለዎ ህዝቢ እዩ። እዞም ሰባት እዚኦም ዳ ካበይ እዮም መፂኦም? እዚኣ ሕቶ ሕራይ። ሓቶ ይደሊ ንክቡር ብፃይ። ኦኬ። የቐንየለይ። ሕራይ። ብፃይ ሄኖክ። ኣዝየ የመስግነካ። ሕራይ። ኦኬ። መታን እቲ ክልተ ሰለስተ ዕድል ክንህብ እሞ ድሕሪኡ። ሰላም ብጻይ ሻምበል መሃጽዮን፣ ከመይ ኣምሲኻ? መርሓባ መስገን ሄኖክ፣ ከመይ ኣምሲኻ? ብጣዕሚ ጽቡቕ፣ ጽቡቕ፣ ጽቡቕ። ደሓን ዲኻ? ከመይ ኣምሲኻ? ቤላ፣ ቤላ፣ ጽቡቕ መስገን። ሕራይ፣ ጽቡቕ። መደባትና ትከታተሎ እንተለኻ ሻምበል፣ እቲ መደባትና ከምዚ ክትሰምዖ ዝጸናሕኻ እዩ። ኣብዚ ናይ ተወሳኺ ናይ ብጻይና ኣትሳት ወይ እውን መብርሂ ኣብ ርእሲኡ እንታይ ክትበና ትኽእል? ወል ሄኖካ፣ ቁሩብ ኮኔክሽን ሕማቕ ጸኒሕኒ፣ ብዙሕ ጽቡቕ ገለ ኣይተኸታተልክዎን። ምናልባት ቁሩብ ኣበይ ኣበይ ተናኺፉ ከም ዘሎ እንተተብርሃለይ ጽቡቕ ነይሩ። ምኽንያቱ እወ፣ ሕጂ እንታይ ኢና ንብል ዘለና? ሕጂ ንሱ፣ እታ ኣርእስትና ከም ዝረኣኻዮ ኣብ ሓድነትን ኣብ ብዙሕነትን ፍሉይነትን ህዝቢ ኤርትራ እንድዩ ትንተና ሂብና ጸኒሑ። ሕጂ ኣብቲ ፍሉይነት ክንብል ከለና፣ ኣብቲ ሓድነት ክንብል ከለና፣ ወይ ኣብቲ ብዙሕነት ክብል ከለና ኢሉ ኣብኡ ተንተና ትንክፍ ትንክፍ ኣቢልልና ጸኒሑ። ከም ሕቶ ኣነ እውን ዘቕረብክዎ፣ ኣብዚ ዘለናዮ ግዜ ነቲ ሓድነት፣ ነቲ ፍሉይነት ቁሩብ ዳሃሰሰ ኮይኑ ይመስል። ምኽንያቱ ዓዳዊ፣ ኣውራጃዊ ዝብል ቁንቁኛታት በዚ መሳኾቲ ናይ ሜድያ ንርኢ ኣለና። ኣብ ጽርግያታት እውን ንርኢ ኣለና። ሕጂ እዚ ኸ ማዕረ ክንደይ ሓቅነት ኣለዎ ድዩ? ወይ እውን ካብ ምንታይ ተበጊሱ ኢልና ኢና ሕቶታት ኣቕሪብናሉ ጸኒሕና? ወል እንታይ መሲልካ፣ መጀመርያ ዮሃና ንሙሉእ ህዝቢ ኤርትራ ኣብ ውሽጢ ኣብ ደገ ዘሎ እንኳዕ ናብ መበል 26 ዓመት ኣብጽሓና ክብል እፈቱ። ኣሜን። ናይ ሓድነት ህዝቢ ኤርትራ እንድሕር ኮይኑ ኣነ ሃሎ። ነገር የለን። እስኪ ድገማ። ሰማዕካ ኣለኹ ኣነ፣ ሰማዕና ሄኖካ። ድገማ፣ ተቖሪጹ ጸኒሑ። ሕራይ። እዋ፣ እንታይ እብል ዘለኹ፣ ኣብ ሓድነት ህዝቢ ኤርትራ ሲ 100 ካብ 100 እዩ። ፍጹም ዘጠራጥር ነገር የለን እየ ዝብል ዘለኹ። ምኽንያቱ ህዝቢ ኤርትራ ሓድነት እንተዘይህልዎ ነይሩ፣ ኣንጻር ህዝቢ ኤርትራ ዝተኣመ ማእለማ እዚ ኢልካ ክጽብጸብ ኣይከኣል እዩ። ምናልባት ኣብ ጽሑፍ ወጺኡ ከም ዝተፈላለየ ሚድያ ኣይተተንተነን ይኸውን። ብልክዕ እንድሕር ተተንቲኑ ግን ማእለማታት ኣብ ልዕሊ ኤርትራ ዝተገብረ ብጣዕሚ ኣዝዩ ብዙሕ እዩ። ካብ ኣብነት፣ ኣይትሓዙለይ ግዜ ዋላ እንተወሰድኩ፣ ዋላ ነቲ ንፈልጦ ክደግሞ ክፍትን እየ፣ ምኽንያቱ መዘኻኸሪ እውን ክኾነና ስለ ዝኽእል። ሕራይ። ሕጂ ኣንጻር ህዝቢ ኤርትራ ደሓን ንግደፎ እሞኒ፣ ናይ ቀደም ጥራይ ካብዚ ድሕሪ ናጽነት ንንጀው ጥራይ ንርኣዮ። ድሕሪ ናጽነት ዝተገብረ እተን ከምዚ ናይ በጊዕ ውጥጥ ኣቢለን ንኤርትራ ምስ ኢትዮጵያ ዝቆረናኣ እተን ሓያላት ዝበሃላ ኣሜሪካ ይኹን ዓዲ እንግሊዝ ከም ጊፍት ናይ ክሪስማስ ዝወሃብ ከምኡ እየን ይህበና። ኢትዮጵያ ዝኾነ ይኹን ዓቕሚ ወይ ሓይሊ ጠቕላላ ኣይነበራን። ጊፍት እየን ይህበና። ንንኪ ኢለን ኣረክብ ኣቢለና። ኣብቲ እዋን እቲ ንእግረ መንገደይ ክገልጾ ዝደሊ ሃይለ ስላሴ ዕቑባ ኣብ ዓዲ እንግሊዝ እዩ ዝቕመጥ ነይሩ። ጥልያን ን5 ዓመት ንኢትዮጵያ ክገዝኣ ከሎ ብናቶም ፖለቲካ ተገዚእና ኣይንፈልጥ ኢና፣ ኢትዮጵያ ተገዚኣ ኣይትፈልጥን እያ፣ ናይ ኣፍሪቃ ኮኾብ እያ ኢሎም ንፖለቲኮም ኢሎም ብዙሕ ሓሸውሸው ብሉ ኮይኖም ኢትዮጵያውያን። እቲ ሓቂ ግን 5 ዓመት ተገዚኣ ብጥልያን። ሃይለ ስላሴ ኣብ ዓዲ እንግሊዝ ነይሩ። ድሕሪ ዝኾነ ውዕል ነይርዎም ምስ ኣፍረሶ ጥልያን፣ በዓል እንግሊዝ ጭፍጭፍ ጭፍጭፍ ኣቢለን ንጥልያን ምስ ሰጎግኦ፣ ነዚ ክብለኩም ዝጸናሕኩ ንሃይለ ስላሴ ክክብ ኣቢለን ናበይ እየን ኣምጽኤንኦ? ንኢትዮጵያ። ምኽንያቱ መሳርሒ ክኾነን ዝኽእል ነቲ ከባቢ ክገዝኦ እንድሕር ኮይነን ሓደ ማኒተር ጋርድ ተቆጻጻሪ ስለ ዘድልየን ማለት እዩ። ንሃይለ ስላሴ ብኣሎ ዝበሃል ደገፍ ከምዚ ናይ እንታይ ኢኻ ትብሎ፣ ከምዚ ናይ ውላድካ ጽቡቕ ጌርካ ተኸናኺንካ ተዕብዮ፣ ከምኡ እንዳተኸናኸና እቲ ኣሎ ዝበሃል ሓይሊ ናይ ኣፍሪቃ ኢለን ሰይመንኦ። ምኽንያቱ ብእስራኤል ይኹን ብኣሜሪካ ይኹን ኩለን ዋላ በዓል ስዊድን ይኹና ኣዝዩ ሓያል ምድግጋፍ ገይረን ጎብለል ገይረንኦ። ህዝቢ ኤርትራ ኣብቲ እዋን እቲ ዋላ ብፈደረሽን ይኮነን፣ ምናልባት እውን ምጸንሐ ነይረ ክኸውን ይኽእል እዩ፣ እታ ፈደረሽን እንተዘይትፈርስ ነይራ። ነታ ዝነበረት ባንዴራ ኣውሪዶም፣ እታ ፈደረሽን ምስ ፈረሰት፣ እንታይ ገይሮም? ኩልና ንፈልጦ ሓቂ እዩ፣ ህዝቢ ኤርትራ ኸኣ ብረቱ ኣልዒሉ ማለት እዩ። ስለዚ ኣብዚ ሕጂ ን30 ዓመት መሪር ኲናት ከካይድ ከሎ ህዝቢ ኤርትራ ካብ ኩለን ብሄራት ማለት እዩ። ካብ ኩለን ብሄራት ዓብዪ ይኹን ንእሽቶይ ኩሉ ግደፎ እሞ ናብ ሓደ ብሄር ትግርኛ ዝበሃል ኩሉ ዓብዪ ንእሽቶይ ይኹን ብሄራት ኩሉ ኣብ ቃልሲ ወፊሩ ብሓንሳብ ተሰዊኡ ሰብኣይን ሰበይትን ኣብ ሓንቲ ጉድጓድ እንዳተቐብረ ሓሊፍዎ ኣብ ናጽነት በጺሑ። ናጽነት ምስ በጻሕና እትዝክሩ ኢኹም፣ ናጽነት ጠቕላላ ኣይተዋሕጠለንን። ዓዲ እንግሊዝ፣ ኣሜሪካ፣ ግብጺ ጠቕላላ ዘይተዋሕጠለን። ስለምንታይ ኣይተዋሕጠለንን? ምእንቲ ረብሐን እየን። ምኽንያቱ ነቲ ከባቢ ክቆጻጸሮ እንድሕር ኮይነን ምስ ኢትዮጵያ ክትኸውን ኣለዋ ኤርትራ። ብምንም ተኣምር ምስ ኢትዮጵያ ክትኸውን ኣለዋ። ሕጂ ኣብዚ ንእግሪ መንገደይ ክጠቕሰልኩም ዝደሊ ሓንቲ ጽሕፍቲ ብCIA ናይ ኣሜሪካ ዝተጻሕፈት ጽሕፍቲ ነይራ። ዘንበብኳ። እታ ጽሕፍቲ እንታይ እያ ትብል መሲልኩም? ሕጽር ቢለ እየ ክስታ ክገብራ። ራሻ ካብ ኣፍሪቃ ጠቕሊላ ክትወጽእ እንድሕር ኮይና ይብል። ካብ ኣፍሪቃ ጠቕሊላ ክትወጽእ እንድሕር ኮይና ውድባት ኤርትራ እየን ከውጽኣ ዝኽእላ። ስለዚ ዋላ ኣይወሓጠልና ቃልሲ ኤርትራ፣ እቲ ቃልሲ ይቐጽል። ረኣዩ ሕጂ ተኸተሉኒ። እቲ ቃልሲ፣ ቃልሲ ኤርትራ ይቐጽል። ኣብ መጨረሽቱ ራሻ ምስ ወጸት፣ ኣብቲ ናይ ናጽነት ምስ ተበጽሐ፣ በዚ ዝኾነ ይኹን መንገዲ ኤርትራ ኣካል ኢትዮጵያ፣ ኣካልታ መሓዛና ዝኾነት ኢትዮጵያ ክትኸውን ኣለዋ ኢሎም ኣብ ሓደ ጽሑፍ እዛ ደምዲሞም ብኸምኡ ወዲኦም ዘስፈርዎ መጽሓፍ ኣሎ። ሕጂ ረኣዩ። ንሕና መስዋእቲ ንኸፍል፣ እሳቶም ግን ምእንቲ ረብሖም ክብሉኻ ኩሉ ግዜ ኣብ ቃልሲ ነይሮም። ን30 ዓመት እንዳተቓለስና፣ እሳቶም እውን ሓልሙሉ እዮም ነይሮም። ሕጂ ናበይ እየ ዝመጽእ ዘለኹ መሲልኩም? ናብቲ ተጻብኦን ናብቲ ሓድነትን እየ ክመጽእ ደልየ። ናጽነት ዋላ ናጽነት ይኹን ረፈረንደም ኣድልየና ክብል ከሎ፣ ሄሎ። ሻምበል ማጽየን ኮነክሽን፣ ኣለኻ ዶ ተመሊስካ? ኣሎ፣ ኣሎ። መስመርካ ከይዱ ጸኒሑ። ኣሎ፣ ኣሎ፣ ኣሎ። ኦኬ፣ ቀጽል። እወ። ቀጽል። እወ፣ ሕጂ እቲ ረፈረንደም እቲ ዘይርድኦ እንታይ ክገብረልና ይብል ነይሩ። ብዝኾነ ይኹን ግን መታን ሕጋውነት ክለብስ፣ ተመሊሱ ጽባሕ ንግሆ ካልእ ሳዕቤን ንኸይመጽእ፣ ዓለም ብዝፈልጦ፣ ዓለም ብዝምስክረሉ፣ ኣብ 93 እወ ንናጽነት ህዝቢ ኤርትራ ዛዚሙ ማለት እዩ። በቲ ብደሙ፣ በቲ ኸኣ ብሕጋዊ መሰረት ዛዚሙ ናጽነት። ኣብዚ ጠቕላላ ክወሓጠሎም ዘይክእል ዓው ኢሎም ተዛረብሉ ኣሜሪካውያን፣ ናጽነት ኣብ ኢድኩም ኣሎ፣ ረፈረንደም እንታይ ክገብረልኩም ኢሎም ኣዝዮም ሕልኽላኽን ኣዝዮም ተዓፍን ፈጢሮምሎም እዮም ንመራሕቲ ናይ ህዝባዊ ግንባር ኣብቲ እዋን እቲ። ኣብቲ እዋን እቲ ሓድነት ዘይትገብሩ ኢሎም ብዙሕ ዘረባታት ገይሮምሎም፣ ግን ዕላምኡ ዘይስሕብ ውድብ ስለ ዘለና ግን ናጽነት ኤርትራ ህዝቢ ኤርትራ እዩ ዝውስኖ ኢሉ ዛዚሙ። ዝኾነ ይኹን ኢትዮጵያዊ ናጽነት ኤርትራ ብሓቂ ካብ ልቡ ኣንቂሉ ዝኣምነሉ የለን። ሓሶት እዩ። ኩሉ ምርጫ ስኢኑ እንተዘይኮይኑ፣ ዋላ ወያነ በሎ ካልእ፣ ናጽነት ኤርትራ ሙሉእ ሙሉእ ዝቕበል ኣሎ ኢልካ ኣይትእመን። ዝኾነ ይኹን ኤርትራዊ በዚ ትዕሾ እንድሕር ሃልዩ ናይ ብሓቂ ብሓቂ ዓሻ ኢኻ ክትብሎ ትኽእል። ብዝኾነ ስርዓት ወያነ ኣብቲ ግዜ እቲ ግንባር ተሓንጊጡ ኣዲስ ኣበባ ኣትዩ። ክሳብ 93 ሙሉእ መካናይዝ ንሕና ንሓለዋ ንዕኦም፣ ንሓለዋ ናይ ወያነ ጥራይ ዘይኮነ እውን ንሓለዋ ናጽነት ኤርትራ፣ ንሓለዋ ረፈረንደም ክሳብ ዝዛዘም ክሳብ 93 ኣብኡ ነይሮም ሰራዊት ኣሃዱታትና ማለት እዩ። ሕጂ ርእዮ፣ እቲ ብርዒ ህዝባዊ ግንባርን እቲ ሓድነት ትሪ ህዝቢ ኤርትራ እናውየ ዝመጽእ ዘለኹ። እዚ ኮይኑ ረፈረንደም ተዛዚሙ፣ ግን በዚ ይኹን በቲ ግን ኣይዓረፉን። ኣሜሪካ ጽቡቕ ዝምድና ኮነክሽን ይበኣሰና ኣሎ መስለኒ። ኦኬ፣ ቀጽል። ኣለኹ። እዎ፣ ወጻኢ። ኣለኹ፣ ዋኒ። ኣራይ። ኤርትራ ባዕሉ ዘመሓድራ ብኤርትራዊ ዜጋ ትመሓደር ሃገር ኮይና ክትኸይድ ይድለን ንወለዶታት። ምሽ ከም ዝኾነ ይኹን ካልእ ሃገር እቲ ኳቦ ናይ ለመና፣ ናይ ረድኤት ይኹን ወይ ከዓ ዘይጠቕማ ናይ መደናገሪ ዝኾና ትኳቦ ባዕሉ እናመሓደረ ከም ድላዩ ዓው ኢሉ ዝዛረበሉ ውድብ መንግስቲ ባዕሉ ከካይዶ ስለ ዝደሊ፣ ክጥዕሞም ኣይከኣለን ኣሜሪካውያን። ክሳብ ክንደይ ትፈልጥዎ ትኾኑ፣ ንበዓል ዳህላክ ከም ናይ ላስ ቬጋስ ኣዝዩ ምዕቡል ዝኾነ መናፈሻ ንክገብርዎ መደብ ወፂኡ ነይሩ። ሕራይ ኢንቨስት ግበሩ፣ ፀገም የለን ተባሂሉ ኩሉ ነገር ተወዲኡ፣ ምስ ኣልግብ ኣቢሎም ተመሊሶም እንታይ ኢሎም? እዚ ኢንቨስት ንገብሮ ዘለና ብዙሕ ስለ ዝኾነ፣ ወታደር መዓስከር ኣብዚ የድልየና ኣሎ። ምክንያቱ ክትሕልውና ኣይትኽእሉን ኢኹም፣ ነዚ ኢንቨስት ንገብሮ ሚልዮናት ገንዘብ እዚ፣ ዓቕሚ ናትኩም የብልኩም ኢሎም። ኖ፣ ኖ፣ ኖ። ንሕና ሃገርና ንምሕላው እኹል ብቕዓት ስለ ዘለና ኣይትጠራጠሩ። ንስኹም ጥራይ ከምቲ ስምምዕኹም ፈጽሙ ተባሂሉ። ኖ፣ ኖ። ምክንያቱ እቲ ቀንዲ ዕላማኦም ወታደራዊ ቤዝ እዩ ዘድልዮም ዘሎ። ናይ መናፈሻ ገለ ኣይኮነን። በዚ ክኸውን ኣይከኣለን፣ ኣቑሑቶም ጠቕሊሎም ከይዶም ማለት እዩ። እዎ፣ እዚኣስ ትዝከረን እያ። ሕራይ፣ ቀጽል። እዋ፣ ንእግሪ መንገዲ ክጠቕሶ ስለ ዝደለኹ እየ። ሕጂ እዚ ኮይኑ፣ ኣሜሪካውያን ስለ ዘሸለጦም፣ ባዕሎም ኣሜሪካውያን ዝዛረብዎ ዘለዉ፣ ባዕሎም እንታይ ኢሎም? ንመለስ ሰሚዕናዮ ኣለና ኩልና፣ ግን መዘኻኸሪ ኸውን። ስለ ኲናት ባድመ ክበሃል ከሎ፣ ባድመ ናይቶም ጉዳይ ኣይኮነን። ትግራይ ትግርኚ እዩ። ትግራይ ትግርኚ፣ ዓባይ ትግራይ ነቲ ሓያል ቅልጽም ህዝቢ ኤርትራ ወይ ከዓ ህዝባዊ ግንባር ሰቢርካ ወያነ ተካይዶ ሓደ ንምግባር እዩ ዝቃልሲ ነይሩ። በዚ ዝደናገር፣ ነዚ ዘይፈልጥ ሰብ ኤርትራ ክህሉ ኣይግባእን እዩ። ታሪኽ ኣጸቢቕና ሃሰስ ንበሎ፣ ነንብቦ። እዚ ብብዙሕ መንገድታት ዝደናገሩ ሰባት ክህልዉ ይኽእሉ እዮም። ነቲ ታሪኽ ናይ ርኢናዮ ግን ብልክዕ ናይ ዓባይ ትግራይ ከም ዝነበረ ካርታ ኣብ ዝኾነ ይኹን እዋን ካርታ ናይ ኢትዮጵያ ብጥልያን ብሃፀ ዮሃንስን ሃፀ ምኒልክን ዝተሓንፀፀ ብዝኾነ ይኹን ናይ ኢትዮጵያ መራሕቲ ተቐይሮ ኣይፈልጥን እዩ። ወያነ ምጽእ ምስ በለት ነዚ ካርታ እዚኣ ቀይራ። ትኩር ይኹን። እንታይ እቲ ብቕያር ቀጥታ ዓባይ ትግራይ ኢሎም እቲ ዝሰፍሐ መሬት ኤርትራ እትዮም ዝሰፍሐ መሬት ናይ ኣምሓራ ናይ ኦሮሞ ወሲዶም በቃ ዓባይ ትግራይ ኢሎም በዚ ጀሚሮሞ። ናይ ጀርመናውያን ደቂ ጀርመን ማፕ ስታይል ገብሩ ንስዮም በዚ ጀሚሮም እቲ ራእይዋ ሕጂ እቲ ምትኹታኽ ወይ ከዓ እቲ ሕልሚ ዓባይ ትግራይ ዝብል ማለት እዩ። እዚ ኮይኑ ሰበብ ኣብ ርእሲኡ ናቕፋ ገንዘብ ኤርትራ ምስ ወፀኻ ምስ ሓደ መቑረይ ነገር ኖ፣ ኖ፣ እዚ እንተኸውን እዚ ናይ ኣስላም ቤተክርስትያን ዘይኣቱ ኢሎም ከዓ ክንደይ ምንኣስን ገይሮም፣ ምስኡ እውን ተወሳኺ ማለት እዩ። ኣብዚ እዋን እዚ ኤምባሲ ናይ ኣሜሪካ እንታይ ይብል ነይሩ መሲልኩም? ኲናት ምስ ጀመርዎ ድሓር፣ ብዙሓት ደቂ ሃገር ኣለዉ። ኤርትራ እያ ጀሚራቶ፣ ኢሳያስ እዩ ጀሚርዎ ዝብሉ ሰባት ኣጋጢሞምኩም ክኾኑ ይኽእሉ እዮም። ኣነ ኣጋጢሞምኒ ኣለዉ። መጀመርያ ወራር ብዓዲ ምሩቕ እዩ ጀሚሩ፣ በዚ ናይ ዓሰብ ማለት እዩ። ንሕና ቤት ጽሕፈት ኣትዮም ዓጽዮም፣ ሒዞሞ። ደብዳቤ ተጸሓሓፍዎ። ኣብቲ እዋን እቲ ፕረዚደንት ኢሳያስን መለስን ኣሎ። ንጭብጢ ንታሪኽ ኩልና ንኽንፈልጦ። ሕጂ እሳቶም ጀሚሮሞ፣ እቲ ሰብኣይ እንታይ ይብል ንክመልሰካ፣ እቲ ኤምባሲ ንመለስ እንታይ ኢልዎ? ስለምንታይ ንዓሰብ ኢልካ ዘይትወፍር? ስለምንታይ ሕጅስ ንባድመ ወይ ከዓ ዶብ ኢልካ ትብል ኣለኻ ኢሉ ባዕለይ ሓቲተዮ እዩ ዝብል ሰብኣይ። ኖ፣ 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 ኤርትራ ተመሊሻ ሓደ ክንከውን ኢና ኣይትጠራጠር ይብለኒ ነይሩ ይብል። እንታይ እዩ ዝብል ዘሎ? ኣነ ክርዳእኒ ንባዕለይ እንታይ እዩ ዝብል ዘሎ? ከመይ ገይሩ እዩ ክኸውን? ከመይ ገይሩ እዩ ፖሲብል ክኸውን ኢለ ብዙሕ፣ ብዙሕ። ሃሎ? ሃሎ፣ ሰምዓካ ኣለኹ፣ ቀጽል። እወ፣ ንባዕለይሲ ብዙሕ፣ ብዙሕ እየ ዝጠራጠር ነይረ እብል ነይሩ። ብድሕሪኡ ናብቲ መዛዘሚ መጻካ፣ ወያነ እቲ ኲናት ተጀሚሩ ኣሎ ዝበሃል ንሓድነት ህዝቢ ኤርትራ ዝዘርግ ጀሚሩ። ምክንያቱ ህዝቢ ኤርትራ ክስበር ኣለዎ፣ ሓድነቱ ክብተኽ ስለ ዘለዎ፣ ወታደራዊ ኣይተኻእለን። ወታደራዊ ኩሉ ፈቲኑ ተሓምሺሹ ዘፍ ኢሉ። ባዕሎም እዚኦም ኣጸቢቖም ወዲሶም፣ ኣጸቢቖም ኣብቲ ሓያል ወራር ኣብ ዝነበረሉ ኣሎ ዝበሃል ሚልዮናት ዶላር ሂቦም ክሰልጦም ኣይከኣለን። ኣይሰለጦም። ንኤርትራ እገዳ ገይሮም ንዖም ነፋሪት ከም ድላዮም ከጥቅዑ ፍቓድ ሂቦም፣ በዚ ዝኸውን ስለ ዘይከኣለ እምበኣር ፖለቲካሊ ተባሂሉ ንኤርትራ ንምዝራግ ረእዮ። ኣለዉ ዝበሃሉ ሽዑ ሃሱሳት። ኢማጂን፣ ሕጂ ተጋድሎ ሓርነት ኤርትራ ክብል ብዙሕ ኣይደፍርን እየ። ተጋድሎ ሓርነት ኤርትራ ብዙሕ ክንደይ ጅግናን ክንደይ ውፉይ መንእሰይ ዝነበሮ ውድብ ስለ ዝኾነ ብሓፈሻ ክብል ኣይክእልን እየ። ግን ሓደ ሓደ መሳርሒ ሰባት ግን ነይሮም እዮም። ንበዓል እዚኦም ኣኪብካ ንዑ በሉ በቃ መንግስቲ ኤርትራ ኦሮማይ ሕጂ ምውድቕ እዩ ተባሂሉ፣ ነዚኦም ኣኪብካ ላዕልን ታሕትን ተባሂሉ። ኣብ ርእሲኡ ነቲ ሓድነት ዝዘርግ ንዑ፣ ረድዮ ወጋሕታ ትፈልጥዋ ትኾኑ፣ ረድዮ ወጋሕታ ናይ ወያነ ረድዮ እያ። ሓሙሽተ ኣብ ኤርትራ ተወሊዶም ዝዓበዩ ወይ ከኣ ብልሳን ናይ ኣስመራ ቋንቋ ወይ ከኣ ናይ ትግርኛ ዝዛረቡ ብኦም ዝፍኖ ናይ ወያነ ፕሮፓጋንዳ እዩ። እዚኣቶም በዚኦም እንዳገበርካ እዛ ረድዮ እዚኣ ለይቲ ምስ መዓልቲ ንኤርትራ ጸለመን ናይ ኤርትራ ሕማቕ ነገርን ዘሎን የሎን ክትዝርግሕ ትውዕል እንታይ እያ፣ ረድዮ እያ። ሕጂ እዛ ለንቀነ ሓደ ሰብ ዘረባ ከምዚ ቦምብ ኣምፅኡ ብድብ ዘበላ ድቦላ ዘረባ ቀደም ኣብ ብርግፅ ዓመተ ምህረት ክዝክር ኣይክእልን፣ ኣብ 99 ድዩ 2000 ክኸውን ይኽእል እዩ። እንታይ ኢሎም ክሓትዎ ሰሚዐ ንሓደ፣ እዚ ስልጣን ሲ ብደቂ ሓማሴን ተባሒቱ እዩ፣ እዞም ደቂ ኣከለጉዛይ የለውን ኢሉ ክሓቱ ሰሚዐ። ኢማጂን እዛ ዘረባ እዚኣ ሕጂ ራእይዋ። እዛ ዘረባ እዚኣ ቀላል እያ፣ ግን ቀላል ኣይኮነትን። ንሓደ ስንኩፍ ሰብ፣ ንሓደ ኣጸቢቑ ሳውርኡን ታሪኹን ዘይፈልጥ ሕብረተሰብ ከም ካልኦት ግን ሓቂ እዩ ትመስሎ። ሓቂ እዩ ትመስሎ፣ በትሪ ከልዕል ቱታ እዩ ክብል። ግን በዚ ክደናገር ኣይክእልን ህዝቢ ኤርትራ። በዚ ክደናገር ስለ ዘይክእል መን ምዃኑ ፈልጥ፣ ኩሉ መን ሰዊኡ፣ መን ተሰሊፉ፣ መን ይብደል፣ መን ኣይብደልን ኣጸቢቑ ስለ ዝፈልጥ ብዛዕባ እዚ ዋላ ሓንቲ ኣይገደሾን። ንሱ ሓሊፉ ኣብዚ እዋን እዚ ተበጺሑ እቶም ንህዝባዊ ግንባር ከውጽእዋ እዮም፣ ህዝቢ ከዓ ክስዕቦም እዩ ተባሂሎም ዝተኣከቡ ኣብ መቐለ ኣኼባ ተገብረሎም ናይ ጀብሃ ተረፍ መረፍ ዝነበሩ እሶም ንባዕሎም ፋሕፋሕ ኢሎም። ምኽንያቱ ሓቅነት ዘይብሉ ኩሉ ግዜ ተዓዋቲ ኣይኮነን። ፋሕፋሕ ኢሉ ተሪፉ ማለት እዩ። ፋሕፋሕ ኢሉ ተሪፉ። እወ፣ ከሕጽረልካ እየ፣ ክውዳልካ እየ፣ ኣብቲ ሓድነት እንደ ክመጽእ ሕጂ፣ እቲ ውዲት ናህና ኣይኮነን። እቲ ንኣብነት ሰብ ዝለንቀነ ዝደርበዮ ደንጎላ ናይ ወያነ ውዲት እዩ። ናይ ወያነ ጥራይ ዘይኮነ ናይ በዓል ኣሜሪካ ውዲት እዩ። ንሳተን ዝኣለሞ ማእለማ ንዑ እዩ ዝደግም ዘሎ። ብርግጽ እዚ ሰብ እዚ እውን ልኡኽ እምበሪ ዝኾነ ይኹን ናቱ ሓሳብ እውን ኣይመስለንን እዩ። ሕጂ ኣዝዩ እዚ ሓደገኛ ዘረባ ክኸውን ስለ ዝኽእል ከምዚ ዓይነት ንመን ከርብሕ ኢልካ ክትዛረብ ትኽእል? መን ረብሕ ካብዚ? ስለዚ ሓድነት ህዝቢ ኤርትራ ኣዝዩ ተሪር ኣብ ቦትኡ እዩ ዘሎ። በዚ ደናገር እንተዝኸውን ቀደም ፋሕፋሕ ምበለ፣ ቀደም ካልእ ምኾነ ነይሩ። ብሕጂ እውን ብዛዕባ እዚ ዝጠራጠር ሰብ ኣሎ ኢለ ኣይኣምን እየ። ህዝባዊ ግንባር ክሳብ ዘሎ ከዓ ምድሪ ኤርትራ ኣዝያ ተሓፈረትን ኣዝያ ተኸብረትን ምዕብልትን ኮይና ከም ትቕጽል ጥርጥር የብለይኒ። ህዝባዊ ግንባር ከዓ ናይ ሎሚ ጥራይ ዘይኮነ ናይ ወለዶታት ሰለስተ ኣርባዕተ ወለዶ ብሕጂ ክህሉ ከም ዝኽእል ጥርጥር የብለይኒ። ስለዚ ብዙሕ ዘረባ ኣንዊሐልኩም እየ። ኣዚና ነመስግነካ ስለቲ ሰፊሕ መግለጺ ዝሃብካና። ንሕና እውን ብልብና ኢና ነመስግነካ፣ ሻምበል፣ ብስመይን ብስም መደብ ደቂ ሓደ ልብን ልዑል ክብርን ምስጋናን ይብጻሕካ። ርሑስ ቅንያት ናጽነት ከኣ ይግበረልካ። መርሓባ፣ thank you, thank you very much. Welcome. Okay. ሕራይ መደብና፣ መደብ ደቂ ሓደ ልቢ፣ ነፍሲ ወከፍ ሰብ፣ ከምቲ ድበልናዮ፣ ክሳብቲ ዕዱምና ዝውፅእ ሓደ ሕቶ እውን ተዳልዩ ኣሎ። እቲ እንተናይዚ እውን ሓንቲ ሕቶ ጥራሕ ቀሪባትሉ ዘላ። ብቐሊሉ ግን ኣነ ክሓትት እየ፣ ርእይቶ ፍልይ ድበለ ኣለኒ ወይ እውን ትብሉ ተለኹም እውን ሃይ በሉኒ። ምኽንያቱ፣ ከምቲ ኢልናዮ ዘለና፣ ብቐንዱ ግን ሕጂ ናብ ዕዱምና ክመልሰኩም እየ። ሰላም ሰላም፣ መደብ ደቂ ሓደ ልቢ ኩላኹም፣ ኩላኹም ኣለና ዶ? ጸዋር፣ ሚርያም፣ ዌልካም፣ ዌልካም። ሰላም፣ ብጻይ ኣድሳት። ኣሎ። መርሓባ፣ ከመይ ጸኒሕኻ? ኣለኻ ዶ? መርሓባ፣ መርሓባ፣ መርሓባ። ሄኖክ። ሕራይ ኣድሳት፣ ክትሰምዖም ጸኒሕኻ ገለ ተወሳኺ ሓሳብ እዮም ሂቦም። ሓደ ሰብ ግን ሓቲትካ ነይሩ፣ እታ ሕቶ ጽሒፍካ ተኾንካ። ቤላ፣ ቤላ፣ ኩሉ ኣማን እዩ። ጽቡቕ እዩ። እወ፣ ክከታተሎም ጸኒሐ ናይ ብሓቂ እዚ ሻምበል ማጼን ዝበሃል። እታ ሕቶ ኣይሰማዕኩዋን፣ ግን ንሻምበል ተኸታቲለ እቲኣ ሓሊፋትኒ እያ መስለኒ። እንታይ ኢሉ ሓቲትኒ ነይሩ? እዞም ኣውራጃውያን ኢልካ፣ እዞም ኣውራጃውያን ደኣ ንምንታይ እዮም ኣውራጃውያን ክኾኑ? ናይ ብሓቂ ኤርትራውያን ኣሕዋትና ኢና ንብሎም፣ ግን ካብ ምንታይ ተበጊሶም እዮም ከምዚ ዓይነት ዘረባታት ዘልዕሉ እያ ትብል። ግን ናይ ብሓቂ ኸ፣ እዚኦም ከምኡ ዝገብሩ ዘለዉ ሲ ሓልዮት ናይቲ ህዝቢ ዶ መስለካ እያ ትብል። ጽቡቕ፣ ሓንቲ ሕቶ ሓሊፋትኒ ማለት እያ። እሰይ ሓንቲ ሕቶ ነይራትኒ ምሽ? እወ፣ እሳ ጥራሕ ነይራትካ። ኣራይ፣ መጀመርያ ንብጻይ ዕርድን ብጻይ ሻምበል ማጼንን ከመስግኖም እደሊ። እዚ ማለተይ ብጻይ ክብል ከለኹ እቲ ሃገራዊ ንቕሓት፣ እቲ ኤርትራዊ ንቕሓት። ህዝባዊ ግንባር ሃኒጹ ከም ንኻራ በሪዱ ስሒሉ በሊሕ ሃገራዊ ኣተሓሳስባ ኣብ መንእሰያት ናይ ኤርትራ ዘስረጸ ብቑዕ ውዱብ ህዝባዊ ግንባር ህግደፍ ውጽኢቱ እዚኦምን ካልኦትን እዮም። እንታይ ዝበሃል ምስላ ኣሎ መስለካ? ወይ ኣብ ዘረባ ጥዒምኒ ከይክፍሓልካ እምበር። ኣራይ ቀጽል። እዚ ጉማታ ዝረኣኻዮ ጉማታሲ እንተዘይጠዊዕካዮስ ቁም ነገር ኣይውፅእን ኢሎም። ኣብ ዓይንኻ ተዘየእቲኻዮ ጉማታ ቁም ነገር የብሉን። ሰብ ተጠዊዕካዮ ከዓ ዛረብ እዩ። ሕጂ ካባና ንላዕሊ ዝፈልጡ በላሕትን ክንደይ ኣያታት ከም ዘለዉናን መድረኽን ባይታን ምስ ረኸቡ ክዛረቡ ከም ዝኽእሉ ርኢና ኣለና። በዓል ሻምበል ዕርዲ። ወዲ ዕርዲ። ወዲ ዕርዲ ጀጋኑ። ስለዚ እንታይ እየ ክብል ደልየ፣ ኣነ ምናልባት እቲ ዕድል ንዓይ ስለ ዝሃብካኒ እምበር፣ ካባይ ንላዕሊ ኣዝዮም ዝፈልጡ ከምዚ ናይ ክገልፅዎ ዝፀንሑ ኣስፍሕ ኣቢሎም ኣለዉ እንድዮም። ብዝኾነ፣ ኣነ ንዕኦም ብምምስጋንን ነቲ ኩሉ ኣብኡ ዝከታተለና ዘሎ ሰብ ብምምስጋንን፣ መጀመርያ እታ ናይ ኣውራጃ ትብል ዘላ ዘረባ ኣነ ከብርሃሉ ክፍትን እየ። እዞም ሰባት እዚኣቶም ምናልባት ጠቒስዎም ኣሎ ሻምበል ቁሩብ። እዞም ናይ ኣውራጃ ሕማም ዘለዎም እንታይ ሕማም ኣለዎም መስለካ? እዚኦም ከምዚ ናይ ኣነስ ከኣ ምስላ ጌርካ ምዝራብ ዝፈቱ፣ ኣብ መንጎ ፍልስጤምን እዞም እስራኤላውያንን ዘሎ ባእሲ ትሪኦ ኣለኻ እንዲኻ? እዚኦም ብዘርኢ ተሓዋዊሶም እዮም። ሕጂ ኣብ ፖለቲካ እንድሕር ፈላሊኻዮም ነቲ ፖለቲካ ከተግብርዎ ኣይክእሉን እዮም። ምኽንያቱ በቲ ወዲ ጓል ኣሎ፣ በዚ ከዓ ወዲ ወዲ ኣሎ። ብቋንቋ ዝዛረቡ ሓደ ዓይነት እዩ። ሕጂ እዚኦም ኣውራጃ እዮም ዝዛረቡ ዘለዉ። ኤርትራውያን፣ ንጹሃት ኤርትራውያን ኮይኖም ንኤርትራ ሓልዮምላ ወይ ነቲ ኣውራጃ ሲ በይኑ ክልል ገይሩ ኮፍ ክብል ስለ ዝደለይዎ ኣይኮነን። ኣነ ኣብዚ ኣብ ሓደ ቦታ ሓደ ኣብዚ ስዊዝ ዝበሃል ዓዲ ዘሎ ዕለኒ ነይሩ ስብለካ ሲ፣ ንሕና ኤርትራስ ከምዛ ናይ ስዊዝ ክትከውንና ንደልያ ኢልኒ። ሕራይ ኦኬ ኮይና። ሽዑ እንታይ ትረክብ? ሽዑ መንነትና ፍለጥ። መንነት የብልካን ዘለካ ሰብ ኣሎ ድዩ? መንነት የብልካን ዝበሎ ሰብ ዋላ ሓደ ሰብ የለን። እዞም ሰባት እዚኣቶም ክነግረካ ብንጹር መንገዲ ኣዲኦም ኤርትራዊት ክትከውን ትኽእል እያ። ኣቦኦም ትግራዋይ ኮይኑ ኣብ ትግራይ ዝዓበዩ ክኾኑ ይኽእሉ እዮም። ሕራይ ኣብ ኤርትራ ከዓኒ 40 ዓመት ተቐመጠ ወዲ ጓል ዝኾነ ኤርትራዊ እዩ። መንግስትና ብዝኣወጆ ንሕና መንግስትና ዝኣወጀና ንኣምን። ኦኬ። ብሕጊ ናይ ኤርትራ ዘይከዱ ግን ሕንፍሽፍሽ ብምፍጣር ንህዝቢ ኤርትራ ፋሕ ኣቢልካ ኣብ ኲናት። ውጽኢትን ኮይኑ ምስ ትግራይን ምስ ኢትዮጵያን ሓደ ንክኸውን ዝደልዩ ውልቀ ሰባት ኤርትራውያን ዘይኮኑ ብስም ኤርትራ ዝዛረቡ ኤርትራውያን እዮም። ብፍላይ ኣነ ኣጥቢቐ ክዛረብ ዓንተወይ ደጊምካ ትሓተኒ ኔርካ፣ ኣኮሎ ጉዛይ ኢና ንሕና ዝብሉ ሰባት፣ ኣኮሎ ጉዛይ ሰብ ስረ፣ ኣኮሎ ጉዛይ ጀጋኑ፣ በዓል ባህቲ ሓጎስ ኣብ ባጥነር ዝወለድዎ እዮም ኣኮሎ ጉዛይ። ስቲል ከዓ ጸወታ ኣይኮነን። ኤርትራ ኮይኑ በዓል ኣቦይ ባህቲ ሓጎስ እዮም እኳ ንኤርትራ ኤርትራ ኣቢሎማ። እቶም ኣይኮኑን ድዮም? በዓል ዓብደልቃድር ከቢረ፣ በዓል ራስ ወልደንኪኤል፣ በዓል ኪድ ኩሎም ብምሎም ብምሎም እዞም በዓል እብራሂም ሱልጣን፣ በዓል ኣቦይ ወልደኣብ፣ በዓል መን ክትብሎም ኢኻ ኣቦሓጎታትና? ስለዚ ንኣኮሎ ጉዛይ ሲ በዓል ኣባ ጥመር ዝወለደ ዓድስ መን እዩ ኣኮሎ ጉዛይ ቤና ኢሉ ዝዛረብ መን እዩ? እንታይ እዩ ኢሎም ኣይፈልጡን ንሶም። ኣይበሉን። ንሕና ኣንጻር መግዛእቲ ኢና ንቃለስ ድያም ኢሎም እምበር፣ ንሕና ኣንጻር ዓድታት ናይ ኤርትራ ንበኣስ ኢና ንቃለስ ኢና ዝበለ ዋላ ሓደ ወዲ ኣኮሎ ጉዛይ ኣይትረክብን ኢኻ ኣብ ታሪኽ፣ ሕጂ እውን የለን። ክነግረካ። ስለዚ ኣብቲ ናይ ዓንተቦይ ዝበልካኒ ሕቶ ክምለስ እንድሕር ደሊኻ፣ ነዚኣ መሊሰያ ተኾይነ ክምለስ ዝኽእል እየ። ክሪኦ ስለ ዘለኒ፣ ምናልባት ቀሰይ ኢለ ክዛረብ ስለ ዘለኒ፣ ተዘይኮይኑ ኣብኡ ክምለስ እውን ይኽእል እየ። ብዝኾነ እዚኣ መሊሰያ ክኸውን ተስፋ እገብር። ሕራይ ቀጽል፣ ክትብሎ ትደሊ ነገር ተሎ እውን ኩሉ ኣስፊሕኻ ከምዚ ድብለካ እታ ሕቶ እሳ እያ ነይራ። ኣጋጣሚ መብርሂ እውን ነይሩ ናይ ብጻይ ሻምበል። ተወሳኺ ተልዮምና እውን ዕድል ክንህብ ኢና። ብዝያዳ ግን ንስኻ እንድሕር ከምዚ ናይ በዓል ኣባ ጥመር ሰገን፣ ባህታ ሓጎስ ሰገነይቲ ኮይኑ እቲ ታሪኽ፣ እዞም ሕጂ ብኩሊት መጺኦም ንሕና እኮ ኣኮሎ ግዛይ ኢና ኢልካ ናይ ኣውራጃ ኣኼባ ድግበር ዘሎ ደኣ እሞ ካብ ምንታይ ኮን ይኸውን? ጽቡቕ። ኣነ ክነግረካ ሕጂ፣ ኣነ ሄኖክ ምናልባት ዓንተቦይ ኢለካ እያ፣ ንዓይ እውን ብዙሓት ሰባት ኣብዚ ንዓይ ክዛረቡኒ ጸኒሖም። ምናልባት ንሕና እንታይ ኣሎ መሰለካ፣ ደረጃ ንቕሓት ትበሃል ኣላ ኣብ ህዝባዊ ግንባር፣ ሓንቲ ክነግረካ ኣነ። ሰብ ብደረጃ ንቕሓቱ እዩ ዝምዘን። እዚ እንታይ ማለት እዩ? እስኻ ፖለቲካዊ ንቕሓት ዘለካ፣ እስኻ ንኣብነት ክንደይ ሰብ ኣለዉ ምሳኻ፣ እስኻ ትሪኦም ኣለኻ ኣብ ኦንላይን። ሕጂ እስኻ ትምህር እንድሕር ኣለኻ ኮንካ፣ ብስምዒት እንድሕር ትዛረብ ኣለኻ ኮንካ፣ ኣይትምህርን ኢኻ ዘለኻ፣ ተጋጊኻ ኢኻ ዘለኻ ማለት እዩ። ምናልባት ግን እቲ ዘረባ ስለ ዝደጋገም ክንዛረበሉ እንድሕር ተደልዩ፣ ኣውራጃ ኣከለ ጉዛይ ኢና ንሕና ዝብሉ ዘለዉ ሰባት፣ ባህታ ኣባ ጥመር ቀንዲ ኣባ ሓጎም ጅግና እዩ። ንኩሉ ዓዲ በብዓዱ ክንፅዋዓሉ ንኽእል ኢና። ጥራይ እዛ ኣከለ ጉዛይ ትበሃል ዘላ ዓዲ መነምፃያ። ንሕና ኣከለ ጉዛይ በይንና ኢና። ኣራይ ይኹኑ በይኖም ዝኸልኦም ሰብ ኣሎ ድዩ? ኣብ ኤርትራ ኣብ ዓድኹም ኣይትቕመጡን እዮም ዝበሎም ሰብ ኣሎ? ኣገልግሎት ወድቖም ሰብ ተኣሲርና እሰሩ ኣለዉ፣ ተፈቲሕና ፍትሑ ኣለዉ። ላዕለዎት ሓለፍቲ ዝበዝሑ ደቂ ዓድና ተኣሲሮም፣ ድሕሪ ዝበዝሑ ተጋግዮም ተኣሰሩ። እወ ክሻ ኮይኖም ኣይኮኑን ተኣሲሮም እኮ፣ ስለ ዝተጋገዩ እዮም ተኣሲሮም ዘለዉ። ካልእ ሰብ እውን ተኣሲሩ እኮ ኣሎ ከምኦም። ግን ከምኡ ኣይኮንካን ትብል። ኣነ ኣቦይ ስለ ዝተኣስረ፣ ስምዓኒ፣ ህዝባዊ ግንባር እኮ ኣብ ሜዳ ምስ ኢትዮጵያ ኮይኖም ኣስታቢርካ ተቐትሉ እኮ ረሺናቶም እኮ እያ። ደቆም ተጋዲሎም እኮ ናጽነት ኣምጺኦም እዮም። እዚ ሕሶት ታሪኽ እኮ እዩ፣ እዚ ሓቂ እዩ። ስለዚ እንታይ ኢና ንብል ዘለና? እዚኦም ንሕና ኣኮለ ጉዛይ፣ ኣኮለ ጉዛይ ዘለዉ ኣኮለ ጉዛይ ኣይኮኑን ኣይንብልን ኢና። ደቂ ኣኮለ ጉዛይ ክኾኑ ይኽእሉ እዮም፣ ግን ኣብ ውሽጦም እቶም ዘይፈለጥዎም ሕመምዎም ሰባት ክህልዉ ክኽእሉ ኣለዎም። እንተዘይኮይኑ ኣኮለ ጉዛይ ዓዲ ጀጋኑ፣ ዓዲ ሰብ ስረ፣ ምስ ኩሉ ህዝቢ ኤርትራ ብሓንሳብ ዝነብር፣ ከም ሰብ እምባ ዝድርቢ ሰብ ምዃኑ ጥራይ ኣነ እፈልጥ። ካብኡ ንላዕሊ ዋላ ሓንቲ ኣነ ኣይፈልጥን። ንሕና በይንና ፍሉያት ኢና፣ ታሪኽና በይኑ እዩ፣ ንኤርትራ ክንገዝኣ ኢና ንደሊ ዝብል ከኣ ኣብ ታሪኽ ናይ ኣኮለ ጉዛይ ኣነ ሰሚዐ ኣይፈልጥን። ክሳብ እዛ ሰዓት እዚኣ። ኦኬ። ስለዚ ሕጂ ስቕ ኢልካ ንፖለቲካዊ ሃልኪ ደኣ እምበር ካልእ ዝተፈለየ ታሪኽ እውን የለን። በዓል ኣባ ጥመር እውን ሃገራዊ ድሕነት ደኣ ክተት በለ እምበር ሃገራዊ ኣከለ ጉዛይ ወይ ከኣ ሰራየ ኢሉስ ኣይኣወጀን መስለኒ ኣብቲ ገለገለ ታሪኽ ክንሰምዖ ከለና። ብርግጽ እምበር ከኣኒ ኣነ ነዚ ኤርትራ ትበሃል ዓዲ ካብ መግዛእቲ ነጻ ከውጽኣ እየ ኢሉ ንሱ። ዋላ ሓንቲ ካልእ ኣይበለን። ታሪኽ ኣምጺኦም ተንቲኖም ከምጽኡልካ ከኣ ኣይክእሉን እዮም። ከምዚ ንሕና በይንና ኢና፣ ፍሉያት ኢና ዶ፣ ፍሉይ ሓንጎል ኣለና ዶ፣ ንሕና በይንና በላሕቲ ስለ ዝኾንና ንዓና ጠማመቱና ዶ። እዚ ኩሉ ዝዛረብዎ ክነግረካ ብስምዒት ዝዛረብዎ ዘረባ ደኣ እምበር ብጭቡጥ ክነግረካ ሲ፣ ምናልባት ከምዚ እቲ ዘረባ ታሕቲ ምውራድ ስለ ዘየድሊ እምበር ኣብዚ ንሕና ዘርከብናሉ ዕድመ ንሕና ገድልና ሲ ሕጂ እዩ ቁሩብ ግዜ። ሕጂ ሰብ ኩሉ ግዜ ኣብ ውትህድርና ከምታ ዘልኩኻ ብመንፊት ኢኻ ተነፊኻ ትሓልፍ። ስኢልካ ዘረባ ስኢልካ ቆሎ ጥጥቆ ኣይኮነን ወይ ጸበል ኣይኮንካን ስኢልካ ትልከዮ። ስልጣን ስኢልካ ኣይወሃብን እዩ። ሕጂ እቶም ብሓንሳብ መሳርሕቲ ዝነበርናስ በጋጣሚታት እቲ ዕድል ነቶም ዝተወሰኑ ኣብኣ ዝነበሩ ሰባት ካብኦም ሳ ሓደ ክልተ ደሓሹ ኢልካ ኢኻ ሰብ ትህብ። እቲ ግዜ ነዊሕ ምስ ኮነ ገለ ምስ ከደ ምስ ከደ ምስ ከደስ ሓደ ብስምዒት ዝዛረብ እንታይ ኢሉ፣ እስኹም ነቶም ሰባት ወይ እስኹም ደቂ ከምዛ ዓዲ ስለ ዝኾንኩም ኢኹም መጺኹም ቀልጢፍኩም ሽዑ። ዓረብ ሓንሳብ ኣብቲ ውትድርና ረኣዮ ሕጂ። ሕጂ ኣበይ ኣብኡ ኮንካ ኢኹም ትዛረብ ዘለኻ፣ ሕጂ ወጺኻ ካብኡ ኢኻ ትዛረብ ዘለኻ። ሕጂ እቶም ሰባት እንታይ ኣለዎም መሲልካ? እዚ ኣብ ውሽጦም ዘሎ ናይ ውልቆም ሕማም ኣብ ውሽጦም ዘሳቕዮም ውልቀ ሰባት ኣለዉ። ጸግዒ። ጸቢብ ኣረኣእያ ዘለዎም ሰባት ከም ዝብለካ ዘለኹ። ሕጂ ስለዚ ነዞም ሰባት ኣብ ሓንጎሎም ሃመን ትኣቱ። ነቲ ዘሎ ወለዶ ግን እቲ ሓቂ ሓቂ ምዃኑ ክፈልጥ ክኽእል ኣለዎ። ታሪኽ ኣቦሓጎታት ዘይደግም ታሪኻዊ ኣይኮነን፣ ሓሳዊ እዩ። ከምዚ ዝበሃል ታሪኽ ኣይፈልጥ እየ። እንታይ መስለካ፣ ዋላ ከምዚ ሽንፋዕ ተመለካስ ሓንቲ እኮ ዝበሃል ኣሎ። ንሕና ኣብኡ ክንወርድ ከም ዘይንደሊ እምበር ኩሉ ኤርትራዊ ማዕረ እዩ። ከምቲ ናብቲ ደጊመ ዝብሎ ኩሉ ግዜ ንሕና ንቕሓት ኣሎ፣ ሃገራዊ ንቕሓት ዘለዎ፣ ብሃገራዊ ኣተሓሳስባ ዝሓስብ ሰብ ሓቂ ክዛረብ ኣሎ። እዞም ኣከለ ጉዛይ ኢና ዝብሉ ዘለዉ ኣከለ ጉዛይ ዘይኮኑ፣ ሓቀኛ ወዲ ኣከለ ጉዛይ ምእንቲ ኤርትራ ዝሕለፍ፣ ምእንቲ ኤርትራ ዝቃለስ፣ ኢቭን ዋላ እንተሎ እውን ሓቀኛ ወዲ ኣከለ ጉዛይ ክእሰር ክኸውን ይኽእል ሰብኣይ ኮይኑ፣ ዝተፈላለየ ጎደሎታት ኣምፂኡ ክእሰር ይኽእል እዩ። ኩሉ ሰብ ተኣሲሩ ኣሎ። እሱ ዘይኮነ ኩሉ ተኣሲሮም ኣለዉ። ስለዚ ተዛረብና እምበር ኣሕዋትና ሓወቦታትና ተኣሲሮም ኣለዉ። እንታይ እዩ፣ እንታይ ኢና ንዛረብ ኢና? ምክንያቱ መንግስቲ እሱ እዩ ዝፈልጦ እቲ ጌጋ ዝገበርካዮ። ንስኻ ኢኻ ትፈልጦ፣ ብስምዒት ኢኻ ትዛረብ። ክነግረካ ጸኒሕና እዩ ዝኸውን። እዚ ኩሉ ከባቢታት፣ እዚ ኩሉ መሬት፣ መሬት መንግስቲ እዩ። መንግስትና እዩ፣ ደቅና ክብሉና እሶም ስለ ዝፈልጡ ዝሓይሽ ንዕኦም ስለ ዝበለት ህዝቢ ይዛረብ፣ ስለምንታይ? ንዕኦም ስለ ዝቕበሎም ደቁ ስለ ዝኾኑ። ናጽነት ኮሶና ኣምፂኦምልና። መሳኪን ኮንጎ እኮ እዮም ዝነብሩ ዘለዉ። ክሳብ ሕጂ ገዛ ኣነ ተጋደልቲ ይፈልጥ ኣነ፣ ጀነራላት ይፈልጥ ኣነ። ኣብዚ ምጥቃሶም ግን ሽሞም ከበላሹ ስለ ዘይደሊ፣ ምክንያቱ እቶም ደስ ዘይብለኒ እምበር ኣለዉ መሊኦም። ገዛ ዘይሰርሑ ኣለዉ መሊኦም። ጫማ ኮንጎ ገይሮም ዝኸዱ፣ ጾም ዝሓድሩ። ስለዚ እንታይ ኢና ንብል? ክንዛረብ ከለና ተሰማዕና ዘይኮነ ዝተረዳእና ንዛረብ። እቶም ንዛረብ፣ እዛ ብፍላይ እዞም ትብሎም ዘለኻ ዝዛረቡ ዘለዉ እንተ ኮይኖም ከምኡ። ኣነ ርእየዮም ኣለኹ፣ ከምዛ ሰሚዐዮም ኣለኹ። ከምኡ ግን ጽቡቕ ኮነ፣ ንሕና ኤርትራውያን ኢና። ሕራይ ንስርዓት ጽልእዎ። ህዝባዊ ግንባር ንህግደፍ ጸሊኦሞ ድዮም? ንህግደፍ ጸለዎ። እንታይ ዓዲ ኣትዮም ዝዛረቡ ኣለዉ? ዋ፣ እንታይ ማለት ከምዛ ናይ ሓንቲ ናይ ንዕመት ጋሚ ቱቱን ሁትስን ክንከውን? ደቡብ ሱዳን ክንከውን? መን ንረብሕ? ኣሕዋት ተቃቲሎም ሲ፣ ንሕና እኮ ጸሊም ታሪኽ እኮ ኣለና ኣብ ሰውራ ኤርትራ። ኩናት ሕድሕድ ትርስዖ ዲኻ? ኩናት ሕድሕድ ክልተ ኣሕዋት ደቂ ኣዶ እኮ እዮም ተቃቲሎም። እዚ ኣብ ታሪኽ ናይ ኤርትራ ጸሪፍና እኮ እዩ። ሕጂ እንታይ እዩ? ደንበ ብደንበ፣ ዓሌት ብዓሌት ክንጠፋእ፣ ክንፋለስ? እዚ ዘረባ ኣይኮነን። ስለዚ እቶም ዝዛረቡ ዘለዉ ሰባት ሓሲቦም እዮም ተዝዛረቡ። መንግስቲ ጠሊና ኢሎም ንኣብነት ሜዳ ኣላ በኣ። ሚድያ ኣሎ፣ ብሚድያ ብጭውነት ይዛረቡ፣ ብጭውነት። ሰብ ክቃወም ከሎ ስነ ገይሩ ዘሎ ስርዓት ኣብ ኤርትራ ክቃወሞ እየ። ከም ዝበሃል ሓላፊ ብኸምዚ ብኸምዚ ክቃወሞ ትብል። ስኢልካ ሰብ እንዳናኣስካ ኣይኮነን ፖለቲካ። ስርዓት ዝበሃል ንቑሕ ፖለቲክስ እንተሊካ ንስኻ ብጭብጥታትን ብሰነዳት ትዛረብ፣ ዘእምን ከምዚ ኣባኻ ዘሎ ሰብ ክኸውን ሰብ ክህልዎ ደጋፊ። ስኢልካ ጸጋም ሒዝካ ምኻድ ኢልካ ፖለቲካ ሒዝካ ኩሉ ሰብ ጅግና ዘይኮነ፣ ጅግና ዘይኮነ፣ ኩሉ ሰብ ጅግና ዘይኮነ። ዝኾነ ሰብ ኣይረኽቦን። ጅግና ጅግና። ስለዚ ከየብዝሓልካ ኣብቲ ኣርባታን ክተጽልቦ ኣለኒ ኮይኑ ወይ ከዓ ሕራይ። እዎ፣ እቲ ኮነክሽንካ ከማን ይደክም እንዲ ዘሎ። ደሓን፣ ምናልባት ሕጂ እውን ሕቶታት እንተልዮም ክንምለሰካ ኢና። ገለ እውን ዕድል ሃበና ድብሉ ኣለዉ። ብድሕሪኡ ክምለሰካ ቁርብተይ ዕርፍ ኣብል። ኣዝየ የመስግነካ ሕጂ እውን። ኣዝየ የመስግነካ። ሕራይ፣ እቲ ዕድል ኩሉ ግዜ ንብዙሓት ሰባት እንዲና ክንህብ ዝግባኣና፣ እቲ ግዜ እንዳሓፀረ ግን ኩሉ ግዜ ተንፀርፅር ኢኹም ገሊኹም። ብቐንዱ እቲ ኣርእስትና ሰለስተ ኮይኑ፣ ሓቋፊ ጠማሪ ኮይኑ። ኦኬ፣ ወልደ፣ ኦኬ። ሓደ እውን ሕፅር ዝበለ መብርሂ ክህብ እየ ይብለና ኣሎ ብጻይ።